ግዜ ኢኻ ካብ ጽባሕ ጀሚረ ክሓድጎ ኢልካ ንነብስኻ ቃል ኣቲኻላ። ግን ድማ ጽባሕ ምስ መጸት ኣብቲ ዝነበርካዮ ናይ ጽልመት ጉድጓድ ተመሊስካ ተረኺብካ። እቲ ዝዓበየ ቃንዛ እቲ ወልፊ ዘይኮነስ እቲ ኣብ ልዕሊ ነብስኻ ዘለካ ምትእምማን እናጠፍአ ምኻዱ እዩ። ሎሚ ሓደ ሚስጥር ክነግረካ፣ ኣይትጨነቕ፣ በይንኻ ኣይኮንካን። እቲ ጸገም ናይ ዓቕሚ ዘይኮነስ ሓንጎልካ ተጻወተልካ ሚስጥራዊ ናይ ዶፓሚን መጻወድያ እዩ። ኣብዛ ቪድዮ ነቲ ንዓመታት ኣሲርካ ዘሎ ሰንሰለት ትብጥሰሉ ሓሙሽተ ስነ ልቦናዊ ስልትታት ክነግረካ እየ። ድሕሪ እዛ ቪድዮ ንነብስኻ ዳግማይ ክትውንና ኢኻ። ሰላም፣ እንኳዕ ናብ ቻናልና ብደሓን መጻኹም። ንቻናልና ሓደሽቲ እንተሃሊኹም ሰብስክራይብ ብምግባር ስድራ ቤትና ይኹኑ። ቀዳማይ፣ እቲ ኣዝዩ ወሳኒ ስጉምቲ ክነግረኩም፣ ንሱ ድማ ነቶም መበገሲታት ምልላይን ምውጋድን እዩ። ከምቲ ቅድሚ ሕጂ ዝበልናዮ፣ ዝኾነ ሕማቕ ልማድ ብዘይ ምኽንያት ኣይጅመርን እዩ። ዝቕስቅሶ ነገር ኣሎ። እቲ ዓቢ ምስጢር እንታይ እዩ? ነቲ ንዓመታት ዝለመድካዮ ሕማቕ ልማድ ብሓንሳብ ክትሓድጎ ድሌት ጥራይ ምሓዝ እኹል ኣይኮነን። እቲ ዝበለጸ ስነ ልቦናዊ መንገዲ ነቲ ሓንጎልካ ነቲ ልማድ ክጅምር ዝገብሮ መንቀሊ ምጥፋእ እዩ። ንነብስኻ ብንቕሓት ክትዕዘብ ኣለካ። ኣብነት፣ መዓስ ኢኻ ሽጋራ ክትስሕብ ዝያዳ ድሌት ዝመጸካ? ምስ መሓዙትካ ኮፍ ኢልካ ክትዕልል ከለኻ ድዩ ወይስ ካልእ ዘጨንቐካ ነገር ምስ ዝፍጠር? መዓስ ኢኻ ናብቲ ናይ ፖርኖግራፊ ወልፊ ትምለስ? ምሸት ጸልማት ክፍሊ ኮይኑ በይንኻ ኣብ ዓራት ተጋዲምካ ስልኪ ክትሕዝ ከለኻ ድዩ ወይስ ስራሕ ስኢንካ ክስልችወካ ከሎ? ካብ ሎሚ ጀሚርካ ሓደ ዓቢ ስራሕ ኣለካ። ንሱ ድማ ከባቢኻ ምጽራይ እዩ። ሓንጎልና ብዓይኑ ዝሪኦን ዝለመዶን ከባቢ እዩ ዝጽሎ። ንኣብነት፣ ካብቲ ናይ ፖርኖግራፊ ሕማቕ ልማድ ክትወጽእ እንተደሊኻ፣ ስልኪ ሒዝካ ናብ መደቀሲ ክፍሊ ምእታው ፍጹም ኣቋርጾ። ዓራትካ ንመደቀሲ ጥራይ እዩ። ላፕቶፕካ ወይ ኮምፒውተርካ ድማ ሰባት ኣብ ዘለውዎ ሳሎን ጥራይ ተጠቐመሉ። በይንኻ ክትኮን ከለኻ ዘሎ ዕድል ብምጽባብ ነቲ ሓንጎልካ ዝደልዮ መበገሲ ትዓጽዎ ኣለኻ ማለት እዩ። ብተመሳሳሊ፣ ካብ መስተን ሽጋራን ክትሰናበት እንተደሊኻ፣ ነቶም ኩሉ ግዜ ናብ መስተ ዝዕድሙኻ ኣዕሩኽ ወይ ነቶም ብሓባር እተትክኸሎም ቦታታት ንግዜኡ ክተርሕቖም ኣለካ። እዚ ማለት ንዘልኣለም ክትጸልኦም ኣለካ ማለት ኣይኮነን፣ ግን ከኣ ንነብስኻ ክሳብ ትሕሊ፣ እቲ ወልፊ ካብ ሓንጎልካ ክሳብ ዝሃስስ ርሕቀት ምፍጣር ግድን እዩ። ከባቢኻ ከይቀየርካ፣ ነቲ ሓንጎልካ ዝለመዶ መበገሲ እናረኣኻዮ፣ ብሓይሊ እምነተይ ክዕገስ እየ ምባል ንነብስኻ ምጥባር እዩ። ምኽንያቱ ሓንጎልካ ነቲ ምልክት ምስ ረኣየ፣ ናይ ግድን ነቲ ሕማቕ ልማድ ክደልዮ እዩ። ስለዚ ቀዳማይ ስራሕና ነቲ ባዕሉ ዝዕድመና መፈንጠራ ከባቢኻ ብምቕያር ምስባር እዩ። ሕጂ ድማ ናብቲ ካልኣይ ስጉምቲ ክንሰግር ኢና። እዚ ሜላ እዚ ሕጊ 20 ሰከንድ ይበሃል። እዚ ሓሳብ እዚ ንባህሪ ሓንጎልና ብምጥቃም ወልፊ ንምስባር ዘኽእል ኣዝዩ ብልሓት ዝመልኦ መንገዲ እዩ። ክነስተውዕለሉ ዘለና ዓቢ ሓቂ እንተሃለወ፣ ሓንጎልና ብባህሪኡ ሃካይ እዩ። ንሓደ ነገር ክገብር ከሎ ብዙሕ ጻዕሪ ወይ ድኻም ዝሓትት እንተኾይኑ፣ ካብቲ ነገር ናይ ምስልቻውን ናይ ምግዳፍን ተኽእሎኡ ኣዝዩ ልዑል እዩ። ሓንጎልና ኩሉ ግዜ ነቲ ቀሊልን ቅጽበታዊ ሓጎስ ዝህቦ መንገዲ እዩ ዝመርጽ። ስለዚ እቲ ምስጢር እንታይ እዩ? ነቲ ክተቋርጾ እትደሊ ሕማቕ ልማድ ክበጽሕ ዘይክእል ወይ ዝተሓላለኸ ጌርካ ብምጽጋም ንሓንጎልካ ጉልበት ከም ዝውድእ ክትገብሮ ኣለካ። ብንጹር ክርደኣና ሓደ ኣብነት ንውሰድ። መጽናዕትታት ከም ዘርእይዎ፣ ሓደ ሰብ ምሸት ቲቪ ክርኢ ከሎ እቲ ሪሞት ኣብ ኢዱ እንተሃልዩ ንሰዓታት ቻናል ክቕይር ይውዕል። ግን ከኣ እቲ ሪሞት ካብቲ ቲቪ ዘርሕቕ ቦታ፣ ንኣብነት ኣብ ካልእ ክፍሊ እንተቐሚጥካዮ፣ ሓንጎልካ ነቲ ሪሞት ከይዱ ካብ ምምጻእ ይስልችዎ እሞ ቲቪ ኣጥፊኡ ናብ መደቀሲኡ ይኸድ። እዚ እዩ እቲ ሓይሊ። ሽጋራ ክተቋርጽ ዲኻ ትደሊ? ካብ ሎሚ ጀሚርካ ሽጋራ ኣብ ጁባኻ፣ ኣብ ተንቀሳቓሲ ቦርሳኻ ወይ ድማ ኣብቲ ቀልጢፍካ ትረኽበሉ ጠረጴዛ ኣይተቐምጦ። የግዳስ ኣብ ሓደ ዓሚቝ ሳጹን ዓጺፍካ፣ መፍትሒ ናይቲ ሳጹን ድማ ኣብ ካልእ ርሑቕ ክፍሊ ወይ ኣብ ትሕቲ ከቢድ ነገር ሕብኣዮ። እቲ ናይ ምትካኽ ሓይሊ ስምዒት ወይ ድሌት ምስ መጸካ፣ ነቲ ሽጋራ ንምውሳድ ናብቲ ክፍሊ ክትኸይድ፣ መፍትሕ ክተናዲ፣ ሳጹን ክትኸፍት፣ ነዚ ኩሉ ንምግባር ካብ 20 ሰከንድ ንላዕሊ ዝወስድ ጉልበትን ግዜን ክትጥቀም ትግደድ። ልክዕ ነዚ 20 ሰከንድ ዝወስድ መስርሕ ክትሓልፎ ከለኻ፣ ሓንጎልካ ካብቲ ናይ ስምዒታዊ ህውከት ወጺኡ ብህድኣት ክሓስበሉ ግዜ ይረክብ። እቲ ናይ መጀመርታ ሓያል ድሌትካ ድማ ቀስ ኢሉ ይዝሕል። እዚ ሕጊ እዚ ንናይ ፖርኖግራፊ ወልፊ እውን ፍጹም መፍትሒ እዩ። ፖርኖግራፊ ንምቁራጽ ዘጸግመና ምኽንያት ብስልክና ዋላ ሓንቲ ሰከንድ ከይወሰድና ቀልጢፉ ስለ ዝኽፈት እዩ። ስለዚ ኣብ ስልክኻ፣ ኮምፒውተርካን ወይ ናይ ወልፊ መዓገቲ ኣፕሊኬሽናት ጸዓን። እቲ ዋና ምስጢር ግን ንስኻ ዘይኮንካ ፓስወርድ ክትዓጹ ዘለካ፣ ሓደ ኣዝዩ እሙን ዓርክኻ ወይ ሓውካ እዩ። ንስኻ ነቲ ፓስወርድ ኣይትፍለጦ። እቲ ድሌት መጺኡካ ክትኸፍቶ ክትፍትን ከለኻ፣ እቲ መዐገቲ ክዓግተካ እዩ። ነቲ መዐገቲ ንምፍራስ ወይ ፓስወርድ ንምርካብ እቲ መስርሕ ክድንጒ ከሎ፣ ሓንጎልካ ካብቲ ወልፊ ክዕገስ ይጅምር። ኣብ መንጎኻን ኣብ መንጎ እቲ ሕማቕ ልማድካን ናይ 20 ሰከንድ ርሕቀት ወይ ዕንቅፋት ፍጠር። እዚ 20 ሰከንድ እዚ ህይወትካ ካብ ባርነት ናብ ነጻነት እትሰግረሉ ወሳኒ ናይ ግዜ ክፍተት እዩ። ሕጂ ድማ ናብቲ ሳልሳይን ኣዝዩ ኣገዳስን ስጉምቲ ክንሰጋገር ኢና። እዚ ስጉምቲ እዚ ነቲ ባዶነት ብጽቡቕ ልማድ ምትካእ ይበሃል። ሓደ ከምቲ መብዛሕትኡ ሰብ ሕማቕ ልማድ ወይ ወልፊ ከቋርጽ ከሎ ዝገብሮ ዓብዪ ስሕተት እንተሃለዎ፣ ነቲ ልማድ ክድምስሶ ወይ ጠቕሊሉ ከጥፍኦ ጥራይ ምፍታን እዩ። ካብ ሎሚ ጀሚረ ሽጋራ ኣይትክኽን እየ፣ መስተ ጠቕሊለ ገዲፈ ኣለኹ፣ ወይ ፖርኖግራፊ ከቶ ኣይርእን ኢሉ ይውስን። ነቲ ተግባር ጠጠው የብሎ፣ ግን ከዓ ኣብ ክንድኡ ዋላ ሓንቲ ኣይገብርን። እዚ ግን ብስነ ልቦናዊ ኣዝዩ ሓደገኛ እዩ። ስለምንታይ? ምኽንያቱ ሓንጎልና ነቲ ንዓመታት ዝለመዶ ናይ ዶፓሚን ወይ ናይ ደስታ ዕረፍትን ስምዒት ይደልዮ እዩ። ነቲ ልማድ ምስ ኣቋረጽካዮ፣ ኣብ ሓንጎልካ ሓደ ዓቢ ባዶነት ይፍጠር። ነዚ ባዶነት እዚ ብኻልእ ጽቡቕን ሃናጽን ነገር እንተዘይተኪእካዮ፣ ሓንጎልካ ነቲ ዝለመዶ ደስታ ስለ ዝሓተካ፣ ደጊምካ ኣብቲ ዝነበርካዮ ሕማቕ ልማድ ናይ ምውዳቕ ተኽእሎኻ ኣዝዩ ሰፊሕ እዩ። ስለዚ እቲ እንኮ ፍታሕ ነቲ ልማድ ምድምሳስ ዘይኮነስ ምትካእ እዩ። እቲ ድሌት ክመጸካ ከሎ፣ ነቲ ናይ ሓንጎልካ ጠለብ ናብ ካልእ ጥዑይ ኣንፈት ክትቕይሮ ኣለካ። ሽጋራ ክተትክኽ ሓያል ድሌት ምስ ዝመጸካ፣ እቲ ጸገም ናይ ኒኮቲን ጥራይ ኣይኮነን። ሓንጎልካ ነቲ ኣብ ኣፍካ እተእትዎ ነገርን ነቲ ትንፋስ እተውጽኣሉ መስርሕን እውን እዩ ዝደልዮ። ስለዚ ነዚ ንምትካእ ብኡ ንብኡ ማስቲካ ኣብ ኣፍካ ኣእቲኻ ሕያ፣ ወይ ድማ ቱፋሕ ወይ ካሮት ቆሪጽካ ብላዕ። እዚ ንሓንጎልካ ሓድሽ ስራሕ ብምሃብ ነቲ ናይ ሽጋራ ድሌት ቀስ ብቐስ ከም ዝርስዕ ይገብሮ። ምሸት በይንኻ ኣብ መደቀሲ ክፍሊ ኮይንካ ናብ ፖርኖግራፊ ክትጥምት ሓያል ስምዒት ክመጸካ ከሎ፣ ኣብ ዓራትካ ተጋዲምካ ክዕገስ እየ ኣይትበል። እቲ ስምዒት ከሸንፈካ እዩ። ኣብ ክንድኡ ካብ ዓራትካ ብቕልጡፍ ተሲእኻ ናብ መሬት ወሪድካ ስፖርት ስራሕ። እዚ ንኣካላትካ ብምድካም ነቲ ናይ ደም ዝውውርካ ይቕይሮ። ሓንጎልካ ድማ ብስፖርት ዝመጸ ጥዑይ ዶፓሚን ይረክብ። ወይ ድማ ኣቓልቦኻ ንምስራቕ ሓደ ሰሓብን መሃርን ዝኾነ መጽሓፍ ሒዝካ ኣንብብ። መስተ ክትሰቲ ወይ ምስ መሓዙትካ ናብ ባር ክትኸይድ ስምዒት ምስ ዝመጸካ ኸኣ፣ ነቲ ኣብ ኢድካ እትሕዛ ቢኬሪ ብኻልእ ጥዑይ ነገር ተክኣያ። ጥዑም ናይ ፍሩታት ጁስ ኣዳሊኻ ስተ፣ ወይ ድማ ዝተፈላለዩ ቅመማት ዘለዎ ሻሂ እናስተማቐርካ ተጠቐም። እዚ ነቲ ኢድካን ኣፍካን ዝለመዶ ናይ ምስታይ ልማድ ብጥዑይ መንገዲ ይትክኦ። ብሓጺሩ ሓወይ፣ ነቲ ሓንጎልካ ዝደልዮ ናይ ምንቕቓሕን ናይ ዕረፍትን ስምዒት ብጥዑይ መንገዲ ክትህቦ ኣለካ። ሕማቕ ልማድካ ብጽቡቕ ልማድ ተክኣዮ። ሕጂ ድማ ናብታ ኣዝያ መሳጢትን ሓያልን ዝኾነት ራብዐይቲ ስጉምቲ ክንሰጋገር ኢና። እዚ ሜላ እዚ ኣብ ዓለም ስነ ልቦና ማዕበል ድሌት ምስፋር ተባሂሉ ይፍለጥ። እዚ ሓሳብ እዚ ንወልፊ ብሓይሊ ካብ ምቅላስ ንላዕሊ ብልሓት ብዝመልኦ ስነ ልቦናዊ ንቕሓት ከመይ ጌርና ከም እነሸንፎ እዩ ዝምህረና። መብዛሕትኡ ግዜ እቲ ናይ ሽጋራ ምትካኽ፣ ናይ ምስታይ፣ ወይ ድማ ናይ ፖርኖግራፊ ምርኣይ ሓያል ድሌት ምስ መጸና፣ ሓንጎልና ሓደ ዓቢ ምስሊ ይፈጥረና። ንሱ ድማ እንታይ እዩ? እዚ ሕጂ ዝመጺእካ ዘሎ ስምዒት እናወሰኸ፣ እናሓየለ ክኸይድ እዩ እምበር ፍጹም ኣየቋርጽን እዩ። ስለዚ ሕጂ እንተዘይገቢርካዮ ክትጭነቕ ኢኻ ዝብል ናይ ሓሶት መጠንቀቕታ ይሰደና። እዚ ግን ፍጹም ሓሶት እዩ። ስነ ፍልጠት ዘረጋግጾ ዓቢ ሓቂ እንተሃለወ፣ ዝኾነ ናይ ወልፊ ድሌት ልክዕ ከም ማዕበል ባሕሪ እዩ። ማዕበል ካብ ማእከል ባሕሪ ተበጊሱ ይመጽእ፣ እናዓበየ ይኸይድ፣ ናብቲ ዝለዓለ ጠርዚ ይበጽሕ፣ ድሕሪኡ ግን ብባህሪኡ ክምለስ፣ ክሃድእን ክጠፍእን ግድነት እዩ። እቲ ዘገርም ነገር ድማ፣ እዚ ኩሉ መስርሕ ካብ 10 ክሳብ 15 ደቂቕ ጥራይ እዩ ዝወስድ። እወ፣ እቲ ንዓኻ ንሰዓታት ዝቕጽል ዝመስለካ ሓያል ናይ ወልፊ ማዕበል ን15 ደቂቕ ጥራይ እዩ ዝጸንሕ። ስለዚ ካብ ሎሚ ጀሚርካ እቲ ድሌት ሓያል ኮይኑ ክመጸካ ከሎ፣ ኣይፋልን ክቃለሶ እየ፣ ክዕፈን እየ ኢልካ ምስ ነብስኻ ኲናት ኣይትግጠም። ምኽንያቱ ክንደይ ግዜ ተቓሊስካ ተሳዒርካ፣ ኣብ ክንድኡ ልክዕ ከምቲ ኣብ ልዕሊ ማዕበል ባሕሪ ዝሳፈር ክኢላ ኮይንካ ሕሰብ። ነቲ ስምዒት ብንቕሓት ተዓዘቦ እሞ ንነብስኻ ከምዚ በላ። እዚ ሕጂ ዝስምዐኒ ዘሎ ሓያል ድሌት ማዕበል እዩ። ሕጂ መጺኡ ኣሎ፣ እናዓበየ እዩ ዘሎ። ግን ን15 ደቂቕ ጥራይ እዩ ክጸንሕ። ኣነ ኣብ ልዕሊ እዚ ማዕበል እዚ ክሳፈር እየ እምበር ኣይክስበርን እየ። ነተን 15 ደቂቕ ጥራይ ብትዕግስቲ ሕለፈን። ስልክኻ ኣርሕቕ፣ ካብቲ ዘለኻዮ ክፍሊ ውጻእ፣ ቁሩብ ዝሑል ማይ ስተ፣ ወይ ድማ ሓደ ነገር ጌርካ ንነብስኻ ኣዘናግዓ። እተን 15 ደቂቕ ምስ ሓለፋ፣ እቲ ማዕበል ቀስ ኢሉ ክመውት እዩ። ሓንጎልካ ድማ ናብ ንቡር ኩነታት ክምለስ እዩ። ነቲ ማዕበል ደጋጊምካ እንተስዒርካዮ፣ እቲ ወልፊ ኣብ ልዕሌኻ ዘለዎ ሓይሊ ምሉእ ብምሉእ ክጠፍእ እዩ። ሕጂ ድማ ናብታ መወዳእታን ኣዝያ ወሳኒትን ስጉምቲ በጺሕና ኣለና። ንሳ ድማ ርህራሀ ነብስን ሓይሊ ሰንሰለትን ትበሃል። ሓወይ፣ ካብ ወልፊ ንምውጻእ ኣብ ትገብሮ ቃልሲ ክትርድኦ ዘለካ ሓደ ዓቢ ባህርያዊ ሓቂ ኣሎ። እዚ ጉዕዞ እዚ ቀጥታዊ መስመር ኣይኮነን። ሎሚ ተዓዊትካ፣ ጽባሕ ድማ ክትወድቕ ትኽእል ኢኻ። መብዛሕትኡ ሰብ ዘበላሸዎ ነገር እንተሃለዎ፣ ንኣብነት ን10 መዓልታት ካብቲ ሕማቕ ልማድ ተዓጊሱ ጸኒሑ፣ ኣብ መበል 11 መዓልቲ ጌጋ እንተገይሩ ወይ ተመሊሱ እንተተንኪፍዋ፣ ብኡ ንብኡ ተስፋ ይቖርጽ። ኣነ ፍጹም ክቕየር ኣይኽእልን እየ፣ ከንቱ እየ ኢሉ ነብሱ ይወቅስ። ብስነ ልቦና ግን እዚ ናይ ነብስኻ ወቐሳ እዩ መሊሱ ናብቲ ዝገደደ ወልፊ ዘውድቐካ። እቲ ሰንሰለት ሓደ መዓልቲ ተተሰበረ ኩሉ ነገር ዓይኑ ማለት ኣይኮነን። እቲ ጸገም ሓደ መዓልቲ ምስናፍ ኣይኮነን። እቲ ዝዓበየ ጸገም ኣብ መበል ካልኣይ መዓልቲ እውን ደጊምካ ምስናፍ እዩ። ህይወት ቀጻሊ ቃልሲ እያ። ስለዚ ሓደ ግዜ ስለ ዝተሸራተትካ ተሳዒረ ኢልካ ተስፋ ኣይትቑረጽ። ንነብስኻ ይቕረ በላ እሞ ራሕርሐላ። ሎሚ ቃል እቶ ንነብስኻ፣ ካብዞም ሓሙሽተ ስጉምትታት ዋላ ሓንቲ ቀዳመይቲ ማለት ነቲ ከባቢኻ ናይ ምጽራይ ስራሕ ሎሚ ጀሚርካ ኣብ ግብሪ ኣውዕሎ። ስልኪ ሒዝካ ናብ መደቀሲ ክፍሊ ምእታው ኣቋርጽ፣ ወይ ድማ ነቲ ሽጋራ ካብ ቅድሚ ዓይንኻ ኣርሕቆ። ነታ ቀዳመይቲ ስጉምቲ ተደፊርካያ፣ እቶም ዝተረፉ ስጉምትታት ቀስ ብቐስ ክስዕቡ እዮም። ንሎሚ ዘዳለኹልኩም መደብ እዚ ይመስል። ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ።